እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሐድሶ። ክቡራትን ክቡራንን ተኸታተልቲ መደብና፣ ሎሚ፣ 19 ኦጉስት 2017 ዓመተ ምህረት ብናይ ሎንዶን ኦንታርዮ ካናዳ ኣቆጻጽራ ልክዕ ሰዓት 7:01 እዩ። ክቡራትን ክቡራንን ተኸታተልቲ መደብና፣ ሎሚ ጋሻ ክህልወና እዩ። ከምኡ ኸዓ ካልኣይ ክፋል ናይ ኣልኣሚን ዓብደለጢፍ መዘከርታን መወዳእታን ክህልወና እዩ። ናይ ሎሚ መደብ ኣሰናዳእን ኣቕራብን ሓውኹም ይትባረኽ ገብረ ትንሳኤ። ሰናይ መዓልቲ፣ ሰናይ ምክትታል። ሃሎ። ሃሎ ኣቶ ይትባረኽ፣ ከመይ ትሓድር? እግዚኣብሔር ይመስገን። ንስኻ ከመይ ሓዲርካ? ጽቡቕ። ኦኬ፣ ግርም። ክቡራትን ክቡራንን ተኸታተልቲ መደብና፣ ሎሚ ክቡር ኣቶ ዮሃንስ ፌርናንዶ ድራር ካብ ከተማ ኣታዋ ናይ ስነ ኣእምሮ ሶሻል ወርከር ዕዱም ክህልወና እዩ። ምሳይ ዶ ኣለኻ ሓቢቢ? ሰምዓካ ኣለኹ። ቀጽል ኣቶ ይትባረኽ። ኦኬ። እምበኣር እስከ ሓንሳእ እሞ ሓንቲ ደርፊ ናይቲ ህቡብ ስነ ጥበባዊ ነብስሄር መምህር ኣልኣሚን ዓብደለጢፍ ዓባይ ኣባሻውል እሞ ሓንሳእ ንስማዕ። ሓንሳእ እሞ ዕድል ሃበኒ፣ ሓንሳእ ዕድል ሃበኒ። እዛ ዜማ ናይ መምህር ኣልኣሚን ዓብደለጢፍ ዓባይ ኣባሻውል ክትውዳእ ምእንታን፣ ተቐሪብካ ጽናዕኻ ንሕቶ። ራይ። ሓቢርና ንሰዓባ ኢና እዛ ዜማ። ዓባይ ኣባሻውል ሎሚ ክደርፈላ ጨሪሳ ብኹላ ከይፈረሰት ከላ። ዓባይ ኣባሻውል ሎሚ ክደርፈላ ጨሪሳ ብኹላ ከይፈረሰት ከላ። ምስ ደስታ ንእስነት እታ ዝዓበኹላ ዓባይ ኣባሻውል ናይ ስልጣነ ጩራ። ንስኺ ክትፈርሲ ብዙሕ የሕዝነኒ፣ ንኽትጽብቕያ ግደኻ በሉኒ። ንስኺ ክትፈርሲ ብዙሕ የሕዝነኒ፣ ንኽትጽብቕያ ግደኻ በሉኒ። በቲ ሓደ ወገን ሓዘን ክኾነኒ፣ በቲ ሓደ ድማ ሃሎ ዮሃንስ፣ ትከታተል ዘለኻ ምሳይ? እወ፣ እሰምዕ ኣለኹ ክሳብ ሙዚቃ ትውድእ። ኦኬ። ኣቶ ዮሃንስ ድራር። ሰማዕ ኣለኹ ኣቶ ይትባረኽ፣ ከመይ ትሓድር? እግዚኣብሔር ይመስገን። ከመይ ኣሎ ኣታዋ? ኣታዋ ጽቡቕ ኣሎ። እምበኣር ብሰንኪ ሞት መስዋእቲ ሓውና መምህር ኣልኣሚን ዓብደለጢፍ ዕድል ዝሃብካኒ ኣብ ሬድዮ ስቴሽን ኣሰርና መጽየ ንኽዛረብ መጀመርያ ንዓኻ የመስግን፣ ካልኣይ ከኣ ንሰማዕቲ። ሎሚ ነዚ ዓቢ ናይ ስነ ኪነት መምህርን ደራፋይን ገጣማይን ሞት ንዓና ንኹላህና ዝያዳ ንቤተሰቡ ንምሉእ ህዝቢ ኤርትራ ዝሞተ ሓደ ዓቢ ደራፋይን ስነ ጥበብን ናቱ ህይወትን ናቱ ታሪኽን ንኽንዛረብ ኣብ መደብ ምውጻእ ካብቲ ህዝቢ ነቲ ዘለዎ ኣድናቖትን ነቲ ዘለዎ ክብርን ንመምህር ኣልኣሚን ንምግላጽ እዩ። መጀመርያ ንቤተሰቡ፣ ስድራ ቤቱ፣ ኩሎም ፈተውቱ፣ ብምሉኡ ንህዝቢ ኤርትራ ጽንዓት ይሃብካ ይብል። ነዚ ዕድል እዚ ተጠቒመ እውን ናተይ ዘለኒ ኣድናቖት፣ ስምዒት፣ ታሪኹ ከም ዓቕመይ ካብ ብዙሕ ምንጭታት ዘንበብክዎን ዝረኤኽዎን ብኣካል እውን ደርፉ ብንእስነተይ ዘሕለፍክዎን ንኽዛረብን ንኽገልጽን ዕድል ብምሃብ የመስግነካ። ንቐጽል። ብዙሕ እዩ፣ ሰፊሕ እዩ። ናይ መምህር ኣልኣሚንን ናይ ካልኦት ስነ ጥበብ ክኢላታትን። ኦኬ፣ ኣቶ ዮሃንስ፣ መቸም ብዘለካ ተመክሮ ንቋንቋ ትግርኛን ትግረን ልክዕ ከም ኣልኣሚን ኣዚኻ ስለ እትመልኮ፣ ኣብ ባህሊ ትግርኛን ትግረን ዘሎ ዝምድናታት ክንርዳእ ምእንታን፣ ብዛዕባ ኣልኣሚን ተዘክሮታትካ እንታይ እዩ? መጀመርያ ኣልኣሚን ኣብ ግንዳዕ ሰምሃር ተወሊዱ። ኣብ ግዜ ቁልዕነቱ ከኣ ኣስመራ፣ ኣቦኡ ወላዲኡ ኣብ ኣስመራ ስለ ዝሰርሑ ነበረ፣ እቲ ናይ ህፃን ዕድሚኡ ጀሚሩ ኣብ ዓባይ ኣባሻውል፣ እዛ ደርፊ ሕጂ ክንሰምዓ ዝጸናሕና ንድሕሪት ትመልሰና፣ ኣብኡ ዓብዩ ማለት እዩ። ኣልኣሚን ንክልቲኡ ቋንቋታት ከም ናይ ኣዲኡ ገይሩ ስለ ዝዛረቦ፣ ኣብቲ ክልተ ቋንቋታት ዓቢ ግደ ዝተጻወተ እዩ። ብማዕረ ከኣ ትግረን ትግርኛን ደርፍታቱ ብዓሚቕ ንህዝቢ ኤርትራ ዘለዓዕል፣ ንሰባት ወኖም ድዩ ስምዒቶም ድዩ ሓዘኖም ጓሂኦም፣ ብዓቢኡ ግን ኣብ ሃገራዊ ስምዒታት ምልዕዓል ምንቅስቓስ ዝገበረ ሰብ እዩ። ትግረ ሰፊሕ ቋንቋ እዩ፣ ትግርኛ ሰፊሕ ቋንቋ እዩ። ብማዕሪኡ ከኣ ኣብ ኩሉ ክፍልታት ህዝቢ ኤርትራ ዝዝረብ ቋንቋ እዩ። ግን ኣብ ታሪኽ ናይ ኣልኣሚን እንድሕር ኣቲና፣ ቅድሚኡ ዝነበሩ ከም በዓል እድሪስ ወድ ኣሚር፣ ካብኡ ቀጺሉ እውን ኣቡበከር ኣሸክሕ፣ መወዳእታ ኣብ ኢትዮጵያ ኣብ ኣዲስ ኣበባ ዝዓረፈ፣ ንብዙሓት ክኢላታት ናይ ኢትዮጵያ ካብ በዓል ጠላሁን ጀሚርካ ዝገጥምን ብዙሕ ብዑድ ዝፍለጥን ናቶም ጽልዋ ነይርዎ። ድሕሪኡ እውን ኣስመራ መምህር ምስ ኮነ ኣብ ቋንቋ ትግረን ትግርኛን ተዛሪቡ፣ ግን ንቋንቋ ትግረ ብፍላይ ብሰፊሑ ኣብ ዘመናዊ ቋንቋ ትግረ ናይ ትምህርትን ናይ ስነ ክነትን ዓቢ መምህር ኮይኑ ብዙሓት ዘፍረየ ማለት እዩ። ኦኬ። ኣቶ ዮሃንስ ድራር፣ ከም ናይ ስነ ኣእምሮ ተመራማሪ፣ ሶሻል ወርከር፣ ኣብ ዝዓበየ ሆስፒታል ናይ ርእሰ ከተማ ካናዳ ኦንታርዮ ከም ትሰርሕ፣ መቸም ብስነ ፍልጠታዊ ደረጃ ክንሪኦ ከለና፣ መናብርቲ ደቂ ሰብ፣ ሓዘን፣ ጓሂ፣ ሽግር፣ ራህዋ ስለ ዘሎ፣ ኣብቲ ኩሉ ጸበባታት ኣብ መዓልታዊ ህይወቱ ዘሕልፎ ወዲ ሰብ ብሙዚቃ ገይሩ እዩ ዝጸናናዕ፣ ዝዛነ። ስለዚ ነዚ ከመይ ጌርካ ትገልጾ ኣቶ ዮሃንስ ድራር? ኣነ ንናይ መምህር ኣልኣሚን ደርፍታት፣ ካልእ ደርፍታት እውን ብተኸታታሊ ይሰምዕ፣ ኣብ ገዛ ይኹን ስራሕ ክኸይድ ከለኹ። ሕጂ ንኣብነት ወዲ ሰብ ብተስፋ ይነብር። ካብቲ ኣልኣሚን ንተስፋ ብቋንቋ ትግረ ዓምሳት ሀሌት ውላዳ ለርእየኒ ይብል ንኣብነት። እዚ ብክልተ መንገዲ እዩ ዝግለጽ። ሓደ ነታ በዓልቲ ቤቱ፣ ካልኣይ ከኣኒ እቲ ቃልሲ ህዝቢ ኤርትራ ኣብ መስርሕ ዝነበረሉ ግዜ ኣብ ስሳታት ዝተደርፈት እያ። ሕጂ እዚ ነቲ ናይ ተስፋ ስምዒታት ንሓደ ሰብ ኣብ ጓሁ ዘሎ፣ ምናልባት እውን ኣብ ሽግርን ዘሎ እትገልጽ እያ። ካልኣይ እውን ኣንታ ጉሁይ ልበይ ሕጂ ዶ ይሕሸካ፣ ብፖለቲካዊ ዓይኒ ክንሪኦ ከለና እቲ ስርዓት ሃይለ ስላሴ ፓርላማ ኣፍሪሱ ንኤርትራ ኣብ ቀርኒ መግዛእቲ ምስ ኣእተዋ ኣብቲ ግዜ እቲ ንዝተዋስኡ ውልቀ ሰባት ትጠቅስ እያ ዝብል ትርጉማት ኣሎ። ግን ብደረጃ ሰብ ከኣ ኣብ ገለገለ መስርሕ ናይ ህይወትካ ብዙሕ ጌጋ ጉድለት ክትገብር ትኽእል። ኣብቲ ናትካ ናይ ሓዘን ስምዒታት ዝኣቱ ቃላት እዩ። ስለዚ ናይ ቋንቋ፣ ዝኾነ ሙዚቃ ዓለም ለኻዊ ቋንቋ የብሉን ዝበሃል ኣረኣእያ ናይ መምህር ኣልኣሚን ብፍሩይ ዝኾነ ትግርኛን ትግረን ነቲ ስምዒታት ናይቲ ግዜ እቲ መድረኽ ዝነበረ ካብ 60ታት ኣትሒዝካ ኣብ 70 ክሳብ ንሜዳ ኣብ ተጋድሎ ሓርነት ኤርትራ ኣብ 1974 ምውፅኡ፣ ድሕሪኡ ናብ ስደት ዝቐጸሎ ኣልኣሚን ተኸታታሊ ናይ በዓል ኣቶ ብርሃን ሰጊድ፣ ካብኡ እውን ክንዝክሮም ዘለና ንኣብነት ጸብሒ ጾም እብልኺ ክብል ከሎ፣ ሎሚ ክዝክሮ ዝደሊ እውን ማሕበር ቲያትር ኣስመራ እስኻ ዝነበርካዮን ካብቶም መስረትቲ ሓደ ኢኻ። ተወልደ ረዳ ሽገይ ሃቡን ኢሉ ዝደረፎ ምስኡ ቀጺሉ እውን ናይ ጸብሒ ጾም ምትእስሳሩ ነቲ ወነታት፣ ነቲ ድልየታት፣ ነቲ ናይ ቃልሲ ህዝቢ ኤርትራ ብረታዊ ዕጥቂ ይኹን ሃገራዊ ስምዒታት ዘለዓዕል ደርፍታት ምግባሩ መልእኽቱ ከቢድን ብርቱዕን ክሳብ ሕጂ ሰረት ዘለዎ እዩ። ኣብ ደምና ኣሎ፣ ኣብ ሓንጎልና ኣሎ። ንሱ ብኣካል ደኣ ከይዱ እምበር ደርፍታቱ ህያው እዩ። ስለዚ ብስነ ኣእምራዊ ይኹን ስነ ልቦናዊ ይኹን ኣብ ውሽጢ ኤርትራ ዝድረፉ ዝነበሩ ደርፍታት ብፍላይ ናይ 60ን ናይ 70ን ሓድነት ህዝቢ፣ ተስፋ ህዝቢ፣ ሃገር ንምምጻእ ድሕሪኡ እውን ህዝቢ ሰላምን ርግኣትን ገይሩ ብሕገ ግዝኣት፣ ቅዋም ንኽመሓደር ብሰፊሑ ዝገልጽዎ ዝነበሩ እዩ። ገሊኡ ይድገም፣ ገሊኡ ይመጽእ። ደርፊ ኩሉ ግዜ ነባሪ እዩ። ብዙሕ መልእኽትታት ከኣ ኣለዎ። ናይ መምህር ኣልኣሚን ኣብዚ ዝተመስረተ እዩ፣ ብማዕረ ብትግረን ብትግርኛን። መቸም፣ ክቡር ኣቶ ዮሃንስ ፌርናንዶ ድራር፣ ኣልኣሚን ብዙሕ፣ ብዙሕ፣ ብዙሕ ዜማታት እዩ ተጻዊቱ። ካብቲ ናይ ማሕበር ቲያትር ኣስመራ ዝነበረ ናይ 60ታት እስከ ኣብቲ ናይ 80ታት ተመሊስና እንድሕር ርኢናዮ፣ ሓንቲ ደርፊ እሞ ንዓኻን፣ ንኹሉ ተኸታተልቲ መደብን ንህዝቢ ኤርትራን፣ ህታ ውልየ ትብል ዋእና እሜ፣ ኣና መድሓር ሓዘ ወህታ ስኒ። ንሳ ውሉደይ ትብል፣ ኣነ ኣደይ ይብል፣ ኣነ ክምረቕ ደሊ፣ ንሳ ጽቡቐይ እትደሊ እትብል፣ ነታ ኣዲኡ ተሕልፎ ጸበባ ብምሳሌ ናይ ኣዲኡ ገይሩ ንኹለን ኣዴታት ናይ ኤርትራ፣ ብሓፈሽኡ ኸኣ ኣደይ ክትብል ከለኻ ዓደይ ምዃኑ ስለ ዝኾነ፣ ነታ ኤርትራ ካብ ዘለዋ ጸበባን ሽግርን ኣውጺኡ ኣደይ ክብል ከሎ እስከ ሓቢርና ንከታተል። ክቡራትን ክቡራንን ተኸታተልቲ መደብና፣ እዛ ትሰምዕዋ ዘለኹም ዜማ ናይ ኣልኣሚን ዓብደለጢፍ ዩማ እትብል፣ ልክዕ ኣብዚ ወርሒ እዚ ኦጉስት 1987 ኣብቲ ክልተ ፌስቲቫል ኣብ ዓለም ብዝዓበየ ደረጃ ዝግበር ዝነበረ ናይ ህዝባዊ ግንባር ኣብ ቦሎኛ፣ ናይ ተጋድሎ ሓርነት ኤርትራ ኸኣ ኣብ ካስል ጀርመን ዝግበር በሽሓት ንሰሙን ዝኣክል ህዝቢ ዝሳተፎ ዝነበረ፣ እዛ ዜማ እዚኣ ኣብ ዲያስፖራ ዓብዪ ግደ ከም ተጻወተት ንምጥቃስ ደኣ እምበር፣ ኢታሊ ቦሎኛ፣ ጀርመን ካስል ኢለ ደኣ እምበር፣ ዳርጋ ካብ ሃገር ጀሚርካ ኣብ ኩሉ ዓለማት፣ ብፍላይ ክጅምራ ከሎ ኣብ ስዑዲ ዓረብያ፣ እንደገና እውን ዓለም ዜሩ ንኹሉ ህዝቢ ኤርትራ ዘዘነቐት ዜማ እያ። ስለዚ ክቡር ኣቶ ዮሃንስ ፌርናንዶ ድራር፣ ሃሎ። ሰምዓካ ኣለኹ። ኣነ፣ ወዲእካ ኢኻ ኣቶ ይትባርክ። እዚኣ ይማ ትብል ደርፊ እዋ። ብዙሕ ተዘክሮታት ተምጻለይ። ልክዕ ከም ዝበልካዮ ሎም 30 ዓመት ሓሊፉ። እዋ። ንስኻን ብጾትካን፣ ነፍስሄር የማነ፣ ዩኑስ እብራሂም፣ ብዓብዩ፣ ኣቦ ሃገር ኣቶ ወልደኣብ ወልደማርያም፣ ዝገበርኩሞ ኣኼባ ምስ ስዉእ ዓሊ ሰዒድ ዓብደላ እውን ኣብኡ፣ ገና እዛ VHS ወይ ቪድዮ ይርእያ እየ። ለምቅነ ብፍላይ ናይ ቀደም ዝነበረ ደርፍታት ወይ ድማ ዝገብሮ ዝነበረ ቃለ መሕትታት ክርኢ ቀንየ ናቱ ተዘክሮ ስለ ዘሎ፣ እዚኣ ይማ ትብል ደርፊ ከምቲ ዝገለጽካዮ ኣብ ስዑድ ኣረብያ ኣብ 1987፣ 1987 እዩ ደሪፍዋ። ግን ይማ ነዲኡ ኮይኑ ብሓደ ወገን መግለጺ ናይ ኣዴታት ኤርትራ ብፍላይ ነዲኡ ኣድናቆቱ ክብረቱ ዘለዎ እዩ። ግን ኩሉ ግዜ መልእኽቲ ናይ መምህር ነፍስሄር ኣልኣሚን ንህዝቢ ኤርትራን ናጽነት ኤርትራን ስለ ዝነበረ ዓባይ ደርፊያ ከም ናይ ትግረ እውን ክሳብ ሕጂ ኣብ ዝግበር ውራያት ይኹን መርዓ ድዩ ዝተፈላለየ፣ ኤርትራውያን ኣብ ዝእከብሉ ዝያዳ ኣብ ጸወታን ሳዕስዒትን መቐረት ስለ ዘለዋ ዓባይ ደርፊያ፣ ብሓቂ እውን ንድሕሪት ትመልሰና። ኣብቲ ዝገበርኩሞ ንኡስ ኣኼባ ንስኻ ከም መድረኽ መራሒ ዝነበርካሉ፣ ዝሃበኩም ናይ ኣብቲ ግዜ እቲ ኣብ ስሳታት ብግዜ ሃይለ ስላሴ ማለት እዩ፣ ንእሰር፣ ንደርፍ፣ ንፍታሕ፣ እቲ ትግርኛ ናቱ ለዛ ዘለዎ እዩ። ጣዕሚ ናይ ኣወዳድቃ ቃላት ናይ ትግርኛ ይኹን ናይ ትግረ ብማዕረ ይዛረብ። ከም ትግረ ተዛራባይ፣ ከም ትግርኛ ተዛራባይ ልክዕ ከም መምህር፣ መምህር ኣልኣሚን ክዛረብ ከሎ ብዓቢ ኣድናቆት ዝረኣየሉ ንክልቲኡ ቋንቋታት ብማዕረ ዝደርፍ፣ ምናልባት ኣብዚ ዘሎ ዘመናዊ ግዜ ናይ ቋንቋ ትግርኛ ይኹን ትግረ ብክልቲኡ ማዕረ ዝደርፍ መምህር ኣልኣሚን እዩ። ምናልባት ኣብራር ዑስማን፣ ሳሆ ይሕውስ እዩ፣ ግን ናይ መምህር ኣልኣሚን ከም ቋንቁ መሊኹ ልክዕ ኣብ ደም ሰብ፣ ኣብ ሓንጎል ሰብ ዝኣቱ ደርፍታት ንስምዒት ኣረሳሲኑ ዘለዓዕል ዓቢ መምህር ዘይኮነስ ንኣማእት ኣሽሓት መንእሰያት ኤርትራ ልዕሊ ሰውራ ኤርትራ እንተበልና ቃል ኣጋንኖ ኣይኮነን። ደርፊ ምኽንያቱ ኣብ ዝኾነ ዓራት ድዩ መደቀሲ ንበሎ ኣብ ዝኾነ ሰዓታት እትሰምዖን እትደርፎን ደርፍታት ስለ ዝደረፈ ካብቶም ቀንዲ ሃገራውያን መለዓዓልቲ ብደረጃ ዓበይቲ መራሕቲ ሰውራ ኤርትራ ዝፍለጥ ኣካል እንተበልኩ እውን ቃል ኣጋንኖ ኣይኮነን። ልክዕ ኣለኻ ኣቶ ዮሃንስ ድራር። እስከ እዛ ደርፊ እዚኣ እሞ ንወዳእያ። ዩማ። ኦኬ። እምበኣር ኣቶ ዮሃንስ ሕጽር ዝበላ ናይ ዌስተርን ዩኒቨርሲቲ መልእኽቲ ስለ ዘለዋና ንደቂቕ ዝኣክል ግዜአን ንዕአን ንከታተል እሞ ናብቲ መዘከርታ ናይ ክቡር መምህር ኣልኣሚን ዓብደለጢፍ ክንኣቱ ኢና። ደቂቕ ዕድል ሃበኒ ኢኻ። Our beautiful city has a rich and fascinating history. Are you looking to learn more about London? What can I do? Museum London at 421 Ridout Street is hosting a walking tour as part of London's Canada 150 celebrations. What will I learn? You'll enjoy the history of the city's cottages, castles, and other featured buildings dating all the way back to Canada's Confederation. When is it happening? The walking tour starts on August 19th and will run twice each Saturday, 10:30 a.m. to 12 p.m. and 1 to 2:30 p.m. Check out the events page at londontourism.ca for updates. Hope you're ready to stay out late. There's four more amazing bands coming to Rum Runners. The Late Show on September 8th features James Blonde's album release, as well as Fire at Five, Kid Royal, and Letters to Lions. There's a $5 cover for the 9 p.m. show. Once again, domestic pints and mixed drinks are only $4.25 all night long. The Late Show is proudly presented by Budweiser Music, London Music Hall, Summer Camp Productions, and 94.9 Radio Western. London live music never sleeps. You're listening to 94.9 CHRW, Radio Western. ክቡራትን ክቡራንን፣ ጽን ኢልኩም ስለ ዝሰማዕኹምኒ መልእኽተይ ክብ ዝበለ ናይ ኣኽብሮት ምስጋና የቕርበልኩም። የቐንየለይ። እምበኣር፣ ክቡር ኣቶ ዮሃንስ ፌርናንዶ ድራር፣ እቲ ተቕርበለይ ዘለኻ ትንተና ኣዝዩ ዝምስገን እዩ። ንኽቡር መምህር ኣልኣሚን ዓብደለጢፍ ከምዚ ጌርካ ምግላጽካ፣ እቲ ኣብ ግዜ ንእስነቱ ክሳብ ሽምግልንኡ፣ ክሳብ ዕለተ ሞቱ፣ ካብ ንእስነቱ ጀሚሩ ክሳብ ዝሓለፈላ ዕለት ምእንቲ ሃገርን ምእንቲ ህዝብን ዘሕለፎ ቃልሲ፣ ኣልኣሚን ዓብደለጢፍ ተኣሲሩ እዩ እናተባህለ ብዙሕ ይዝረብ እዩ። ብቓል እውን ገሊጽዎ እዩ። ኣልኣሚን ግን ኣብቲ ዘበን ጥልያን ኣቦታትናን ኣባሓጎታትናን ካብ ሰብ ኣርሒቖም ምእንታን ከይሃድሙ፣ ምእንታን ከይጠፍኡ ጸጥታ ንምሕላው ኣብ ማእኸል ቀይሕ ባሕሪ እትርከብ ናኹራ እትበሃል ቤት ማእሰርቲ ተኣሲሩ ከም ዝነበረ ፍሉጥ እዩ። ኣብ ርእሲኡ ንነዊሕ ግዜ ኣብ ሄድኳርተር ኣጅብ ፖሊስ ንግሆ ሰዓት 9 ከይዱ ይፍርም። ኣብ ከተማ ከም ዝወዓለ ኸኣ ምሸት ሰዓት 6 ተመሊሱ ይፍርም ነይሩ። ኣልኣሚን ብዙሕ ስቓይ ኣሕሊፉ እዩ። ብፍላይ፣ ኣቶ ፌርናንዶ ድራር፣ እስከ እዛ ዜማ እዚኣ፣ ደሓን ዲኻ ኣቶ ፌርናንዶ? እወ፣ ሰማዕ ኣለኹ፣ ሰማዓካ ኣለኹ። እወ፣ ድምፂ ብዙሕ ዓጨቕጨቕ ሰማዕ ኣለኹ እሞ፣ እስከ እዛ ሰብ ንኸብዱ ይኾነን ዝነብር እትብል ዜማ እሞ ኣቐዲምና ንከታተል። ሕጂ ናብ ኣልኣሚን ዓብደለጢፍ ንሕለፍ። ወዲ ኣዳም ዓሻ ዝሓስብ ዝመክር፣ ቅኑዕ መሲልዎ ብተስፋ ዝሰክር፣ ንኸስዐኡ ጥራሕ ኣይኮነን ዝነብር። ሰብ ንኸብዱ ጥራይ ኣይነብርን እዩ ዝተባህለ ኣርእስቲ ዘጻውተና መምህር ኣልኣሚን ዓብደለጢፍ እዩ። መራሕ መደብ ኮይኑ ንመምህር ኣልኣሚን ዓብደለጢፍ ከቕርቦ ዝጸንሐ ነፍስሄር ኣርኣያ በላይ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ሳዕሪ ዘይበቕሎ ጽሙእ በረኻ፣ እሾኽ ዘይትከሎ ባዶ ንልብኻ። ሳዕሪ ዘይበቕሎ ጸምጸም በረኻ፣ እሾኽ ዘይትከሎ። ባዶ ንልብኻ። ዓለም ኣይትግበራ ጥራይ ንበይንኻ፣ ጥራይ ንኽብርኻ። ክትውለድ ከለኻ ብብዙሕ ጸበባ፣ ክትመውት ከለኻ ብእመት ዓለባ። ዓይኒ ዕመትን እዩ ኣይንባዕን እዩ ጸባ፣ ኣይንባዕን እዩ ጸባ። ንኸብዱ ጥራይ ኣይኮነን ዝነብር። ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ወዲ ኣዳም ዓሻ ዝሓስብ ዝመክር፣ ቅኑዕ መሲልዎ ብተስፋ ዝሰክር። ወዲ ኣዳም ዓሻ ዝሓስብ ዝመክር፣ ቅኑዕ መሲልዎ ብተስፋ ዝሰክር። ንኽሶ ጥራሕ እዩ ኣይኮነን ዝነብር፣ ኣይኮነን ዝነብር። ኣይተዕርብ ሕልና እምት ናብ ዙርያኻ። ካብ ዓለም ሓሊፎም ብዙሓት ከማኻ። ንስኻ እውን ጽባሕ ክተርክቦም ኢኻ፣ ክተርክቦም ኢኻ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ኣንታ ብብዙሕ ምትስፋው ገጾም ዝደንበቡ፣ ገሊኦም ሕማም ኣሕዲሮም ተበላሸዉ። ኣንታ ብብዙሕ ምትስፋው ገጾም ዝደንበቡ፣ ገሊኦም ዝሓመሙ፣ ገሊኦም ዝጸምለዉ፣ ሓገዝካ ዝጽበዩ ብዙሓት ኣለዉ፣ ብዙሓት ኣለዉ። ገንዘብ ተኣኪቡ እንታይ ክጠቕመካ? ወርቂ ተሰብሲቡ ጽድቂ ነይኮነካ። ዓለም ኣይትግበራ ጥራይ ንበይንኻ፣ ጥራይ ንኸብድኻ። ሃሎ፣ ኣቶ ዮሃንስ ሃሎ። ድራር። ኦኬ። ምሳኻ ኣለኹ ኣቶ ይትባረኽ። እዛ ደርፊ ንድሕሪት መሊሳትና ንቕድሚት ዘለናዮ ኩነታት። እዚኣ ደርፊ እዚኣ ሰብ ንኸብዱ ጥራሕ ኣይኮነን ዝነብር ትብል መሰረታዊ ሕመረት ናይ ሓደ ሕብረተሰብ፣ ውልቀ ሰብ፣ ብሃይማኖት ዝኣምን፣ ብተስፋ ዝነብር፣ ንነፍሱ ጥራሕ ኮይኑ ንሃገር ዘዕኑ፣ ዝግብት፣ ዝዘርግ መልእኽቲ እያ። ኦኬ፣ እምበኣር እንታይ ክሓተካ ምደለኹ መስለካ ዮሃንስ ሓወይ? ንስኻ ከም ናይ ኣእምሮ ምሁርን ክኢላን፣ ከም ሃገራዊ ተቓላሳይ ሰውራውን ምንባርካ፣ መምህር ኣልኣሚን ዓብደለጢፍ ኣብ ህዝብን ኣብ ሰውራን ዘበርከቶ ግደ ከመይ ትገልጾ? ኣነ ብብዙሕ ዓይኒ እየ ዝርእዮ። ንምንታይ እዛ ደርፊ ንኣብነት ንወስድ፣ ብዙሕ ደርፍታት እንዲ ኢልና ንጠቅስ ዘለና። እዋ። ዕድል ተገይሩ ምሁር ድዩ፣ ክኢላ ድዩ፣ ቤተሰብ ድዩ፣ ነዚ ታሪኽ ህይወት ናይ መምህር ኣልኣሚን ክጽሕፍ ከሎ ናይ መምህር ኣልኣሚን ከኣ ካብ ንስኻ ዘለኻዮ በዓል ነፍስሄር ኣርኣያ በላይ ዘኪርና፣ ብዓብዩ ንጉሰ መንስዓይ ኣብዚ ግዜ እዚ ኣብ ጀርመን ዝቕመጥ ብዙሕ ግጥምታት ዝገጠመሉ፣ ኩሉ እቲ ናይ ትልሂት ኣባላት ዝነበርኩም፣ ሕጂ ኣብ ትንተና እንድሕር ኣትየ ኣስማት ክርስዕ ስለ ዝኽእል፣ ብሓጺሩ እዚ Golden Days of Eritrean፣ ብቋንቋ እንግሊዝ ክዛረብ ሓንሳብ ኣይፈቱን እየ። እቲ ወርቃዊ ግዜ ናይ ደርፍታት ተሓድሶ ባህሊ፣ ብፍላይ ሙዚቃን ኪነትን ኣብ 60ታት ነይሩ። እዚ ግን ከም ዝቑጸን ከም ዝዕንቀፍን መግዛእቲ ኢትዮጵያ ከም ዘይደልዮን ዘርኢ ኮይኑ፣ ግን ነዚ ፈንጢዙ መምህር ኣልኣሚን ይደርፍ ነይሩ። ሕጂ ናይ መምህር ኣልኣሚን ጽልዋ ኣብ ናይ ሓደ ሕብረተሰብ፣ ውልቀ ሰብ፣ ስድራ ቤት ወይ ጉጅለ ወይ ኣካባቢ እንታይ እዩ እንድሕር ኢልና፣ መልእኽቱ ልክዕ ነቲ ትርግታ ልቢ ህዝቢ ውልቀ ሰብ ዝትንክፍ እዩ። ሕጂ ሰብ ንኸብዱ ጥራሕ ኣይኮነን ዝደርፍ፣ ዝነብር ክብል እንከሎ፣ ነቲ ህሉው ኩነታት ኣብ ኤርትራ ዝነበረ ኣብ 60ታት በቲ መግዛእቲ ብውልቀ ሰባት ህዝቢ ኤርትራ ንኢትዮጵያ ዝሰደደሉ ዝነበረ ፋብሪካታት፣ ኢንዱስትሪያታት ናይ ኤርትራ ዝዕጸወሉ፣ ብዕልግና ወይ ኮራፕሽን ላዕሊ ዝነበሮ፣ ኣብቲ ግዜ እቲ ማእሰርትን ጭቆናን ቅትለትን ዝነበረ እትገልጽ እያ። እዛ ደርፊ እዚኣ ኸ እንታይ እያ? ምስ መስርሕ ናይ 50 ዓመት ቃልስና ቅድመ ናጽነት፣ ድሕሪ ናጽነት፣ ነፍሲ ወከፍ ጓሂ ዘለዎ ሰብ ነዚኣ ክሰምዕ እንከሎ ዝያዳ ተለዓዕለሉ፣ በዚ ቃንዛ ትህቦ፣ በዚ ኸኣ ተስፋ ትህቦ። ወዲ ሰብ ኣብ ዓለም እንድሕር ክነብር ኮይኑ ብተስፋ እዩ ዝነብር። እዚኣ ደርፊ እዚኣ ኸኣ እንታይ ትብሎ? ታሪኽካ እዩ እቲ ነባሪ፣ ታሪኽካ እዩ እቲ ቀጻሊ። ንሰባት ኣኽብር፣ ንጽቡቕ ናይ ህዝቢ ተበገስ፣ ኣመሓድር፣ ምሕደራኻ ኣጸቢቕካ፣ ታሪኽካ ኣጸቢቕካ፣ መዋቲ ኢኻ። Life is short ይብሉ እንግሊዛውያን። ልክዕ። ወዲ ሰብ ከኣ ዕድሚኡ 70 80 እዩ። ምስቲ ዘሎ ናይዚ 100 ዓመታት ዘሎ ዕድመ ብዝሒ ንበሎ። ግን ሰብ ይውለድ፣ ምናልባት ይወልድ፣ ደቁ፣ ደቁ፣ ደቁ ይርኢ። ግን እቲ ዓቢ ቀንዲ ወላ ኣብ ውላድ ተዘይበጽሐ እውን እቲ ቀንዲ ነባሪ ታሪኹ ጽቡቕ ስነ ምግባሩ እዩ። ግን እዚ ነቲ ዝነበረ ምሕደራ ናይ ሃይለ ስላሴ ግዜ እያ ተዘሪፋ መስለኒ። ዝያዳ እስኻ ኣብቲ ግዜ እቲ ተዋሳኢ ስለ ዝነበርካ፣ እዋ፣ ኣብ 67 እያ ተደሪፋ። ሕራይ። ሕጂ ኣብ 67 ክበሃል ከሎ ህዝቢ ኤርትራ ብፍላይ እቲ ምዕራባዊ ቆላታት ሰውራ ብመታሕት ይኹን ምብራቓዊ ቆላ ስለ ዝጀመረ 67 ከቢድ ኣብ ህዝቢ ኤርትራ ግፍዕን ማእሰርትን መቕተልትን ዘይኮነስ ጃምላዊ ምርሻንን ስደትን ዝመጸሉ ማለት እዩ። ንመጀመርያ ግዜ 40,000 ስደተኛ ቅድሚኡ ካብ 66 ጀሚሩ ሱዳን ዝኣተወ ክሳብ ሕጂ ኣብኡ ዝነብር ዘሎ ስደተኛ ማለት እዩ። ሕጂ በዓል መምህር ኣልኣሚን ኣብ ኣስመራ ኣብታ ቀንዲ ርእሲ ከተማና ንሕጎሰላን ንንየተላን ቀንዲ ዓይኒ ናይ ህዝቢ ኤርትራ ዝኾነት ኣስመራና ኣብኡ ኮይኖም ኣብ ውሽጢ ኣፍ መግዛእቲ ኢትዮጵያ ዝደርፉ ዝነበሩ እዮም። ኣብ ውሽጢ መግዛእቲ ኢትዮጵያ ኮይኑ ዝደርፍ ዝያዳ ክብርን ሞጎስን ነቲ ተጋዳላይ ዝተሰውአ፣ ግን ኣብ ውሽጢ መግዛእቲ ኢትዮጵያ ኮይንካ ንህዝቢ ክተነቓቕሕ በቲ ዝርድኦ ቋንቋ ዓቢ ተወፋይነት እዩ። ግን ነዛ ደርፊ እዚኣ ኣነ ብምንታይ ርእያ? ከም ውልቀ ሰብ ጠባይካ ክተመሓይሽ፣ ጽቡቕ ክትገብር፣ ንሓውኻ ክትሕግዝ፣ ብፍላይ ኣብዚ ዘለናዮ ሰዓታት ጭንቂ ናይ ሰብካ ክትፈልጥ፣ ምሕደራ ናይ ህዝብኻ ክተመሓድር ዝህባ መልእኽቲ ንልቢ ዘለዎ፣ ንሃገራዊ ዝኾነ፣ ንሓልዮት ህዝቡ፣ ምሕደራ ህዝቡ ዝመርሕ መራሒ ዓባይ መልእኽቲ እያ፣ ነባሪት እያ፣ ቀጻሊት እያ። ንምንታይ ወዲ ሰብ ኩሉ ግዜ ብሓደ ገጹ ምዕብልና የምጽእ፣ ብሓደ ገጹ ከኣኒ ጸይቂ ወይ ምፍራስ የምጽእ፣ ኮራፕሽን እንብሎ ብዕልግና፣ ምሕደራ ምብልሻው፣ ምዝራግ ማለት እዩ። ነዚ ብንጹር ዝኾነ ቃላት ናይ ትግርኛ ይጠቕሶ ኣሎ። ካብኡ ግን እንታይ ዘርኢ ከመይ ዝነበረ ማሕበር ቲያትር ኣስመራ ምዕቡል ዝነበረ ናይ ትልሂት ከም ዝነበረ በዚ ኣኮርዲዮን ኣሎ። ንኹሎም ሕጂ ኣብዚ ዝሓለፈ ሰሙን ምስ ኣዕለልና፣ ቅድሚ ሕጂ እውን ኣንቢበያ ነይረ። መምህር ኣስረስ ተሰማ ነፍስሄር ካብቶም ዓብዪ ስነ ኪነታውያን ምሳኻትኩም ዝነበሩ እዮም። ዳዕሞት እትብል መጽሓፍ ሓዲጎም ኣለዉ። ኣብኡ እቲ ታሪኽ ኣሎ፣ ብዙሕ ስእልታት ኣሎ፣ ክሳብ በዓል ንስኻ ዘለኹሞ ንሱ ዘለዎ። ሕጂ እንታይ እየ ዝብል፣ ናይ ኣልኣሚን ደርፊ ብፍላይ ኣባይ ኣባሻውል ኢልና፣ ይማ ኢልና፣ ውላድ ከረን ወኣስመራ፣ ርኤኩ መመንገብእ ፋጥና ዛህራ፣ በዚ ነታ ፈታዊቱ፣ በዚ ግን ንባንዴራ ኤርትራ እዩ። ብዙሕ ደርፍታት ኣሎ። እዚኣ ግን ሰብ ንኸብዱ ጥራሕ ኣይኮነን ዝነብር፣ ክሓስብ ኣለዎ ትብል ኣስፊሕካ በዛ ደርፊ እዚኣ ጥራሕ ንገዛእ ርእሱ መጽሓፍ ምተጻሕፈ ብላኒ። ልክዕ፣ ልክዕ ኣቶ ዮሃንስ፣ እስከ ሓንቲ ዜማ እውን ንኹሎም ተኸታተልቲ መደብናን ንዓኻን ንህዝቢ ኤርትራን ክጋብዘኩም። ኣውላድ ከረን። ሃሎ ኣቶ ዮሃንስ። ኣለኹ ኣቶ ይትባረኽ ምሳኻ። ኦኬ፣ እምበኣር እዛ ኣውላድ ከረን ዝጋበዝኩኻ ንምንታይ እየ ጋቢዘካ? ኣብ ማሕበር ቲያትር ኣስመራ እቲ ውሽጣዊ ስምዒትካ፣ እቲ ሃገራዊ ስምዒትካ፣ እቲ ህዝባዊ ስምዒትካ ብፍቕሪ ናይ ወድን ናይ ጓልን ጌርካ ኢኻ ትገልጾ። ካብቲ ህቡባት እትብለን ናይ ትግረ ደርፍታት እትዝክሮ፣ ብፍቕሪ ኣምሲልካ ንሃገርን ንህዝብን ዝመሓላለፍ ዝነበረ መልእኽቲ ከመይ ትገልጾ? እዚ ብዙሕ እዩ ነይሩ። ሕጂ እዚኣ ንኣብነት ምስቲ ግዜ፣ ኩሉ ግዜ ኤርትራውያን እንታይ ኣለና፣ እቲ ሃገራዊ ወኒ ኣብ ልብና ስለ ዘሎ፣ ኣብዚ ሰዓት እዚ ከዓኒ ናይ ምሕደራን ናይ ቅዋምኒ ምርጋእን ምስማርን ስለ ዝኾነ፣ ኣብቲ ግዜ እቲ ግን ዝኾነት ደርፊ ንሱ እውን ፈተውቲን ኣፍቀርትን ነይረን እየን። እንድሕሪ ተኸታቲልካ እውን ነፍስሄር መምህር ኣልኣሚን ሰማይ ሃቦ፣ በዓልቲ ቤቱ እውን ሰለስተ ቆልዑን ዘለዎ እዩ። ደጊመ እውን ጽንዓት ሃብኩም እብሎም። ብኽብርን ብስነ ስርዓትን ዝፍለጥ ዓቢ መምህር ናይ ሙዚቃ ጥራሕ ዘይኮነስ ናይ ስነ ምግባርን ናይ ሞራልን ኣብነት እዩ። ልክዕ። ሕጂ ኣብቲ ናይ ትግረ ንኽንኣቱ፣ እዚኣ ውላድ ከረን ወኣስመራ ኮፈ ኣለኩም፣ እዚ፣ ሶሪ፣ ርኢኩማ መንገብእ ዝብል ደርፍታት እቲ ማይዘራ ነታ ባንዴራ ኤርትራ ኣብቲ ግዜ እቲ ገድሊ ኣሎ፣ ተጋድሎ ሓርነት ኤርትራ ወይ ብተራ ኣዘራርባ ጀብሃ ኢና ንብል ነርና። ግን ንከም ደራፊት ጌርካ ከም ፈታዊት ኮይኑ፣ ከም ጓል ኣንስተይቲ ኮይና ኩሉ ግዜ ነታ ባንዴራ ኤርትራ፣ እዛ ኣውልዕ ሰማያዊት ማለት እዩ፣ ይደርፈላ ነይሩ። ካልእ ናይ ትግረ ከምጽኣልካ፣ ዓምሳት ሃሌት ውላዳ ለርእየኒ ማለት ሲ፣ ጠኒሳ ኣላ፣ ውላዳ የርእየኒ። እዚ ሲ እቲ ቃልሲ ይኸይድ ነይሩ። ምናልባት ሓደ መዓልቲ ናጽነት ናይ ኤርትራ ክመጽእ ኢሉ ድሮ ትንቢት ገይሩ ነይሩ። መጺኡ ኸዓ። ካልኣይ ኣርእስቲ ኣብ ካልእ ኣርእስቲ ንኣቱ። ሕጂ ነቲ ደርፍታት ናይ መምህር ኣልኣሚን እንዲና ነደንቕ ዘለና። ኣነ ብሰለስተ ነገራት እየ ዝርእዮ። ሓደ ብውልቅኻ፣ ካልኣይ ብስድራ ቤትካ፣ ሳልሳይ ኣብቲ ኣከባቢኻ ዘሎ። ብፍላይ እቲ ትግረ ዝሰምዕ ኣብቲ ኣከባቢ እናኸደ ተማሃሮ ኮይንና ጥራዝ ድዩ መጽሓፍ ድዩ ሒዝና ናቱ ደርፊ ንደርፍ ነርና፣ ናይቶም ዓበይቲ ካልኦት ስነ ጥበባውያን እውን። ግን ትንቢት ጥራሕ ዘይኮነ ንነቲ ዘሎ ሃገራዊ ቃልሲ ኣለዓዒሉ ዓብዪ ዝኾነ ኣበርክቶ ኣብ ውሽጢ መንእሰይ ናይ 60ታት ናይ 70ታት ኣምፂኡ። ድሕሪኡ ናብዚ ካልኣይ ወለዶ ኣብ ሃገር ኣትዩ 94 ጠቕሊሉ ኣሜሪካ ይቕመጥ ነይሩ። ብኽብረቱ ነቲ ዘለዎ ደርፍታቱ እናመጎሰ ኣብ ሓንሳብ ኣብ ትልሂት ተራእዩ። ብዕላምኡ ዝተሰውአ እዩ መምህር ኣልኣሚን። በቲ ዘረባ ናይ ሰውራ እንትስዋእ ንብሎ ወይ ድማ ዝሞተ እዩ፣ ዓቢ መምህር እዩ። ሕጂ እቲ ዝነበረ ኣገባብ ደርፊ ዝያዳ ንስኻ ትፈልጦ ከም ሓደ ኣካል ናይቲ ስነ ጥበብ ኤርትራ መስራቲ እቲ ትግበር ነበረ። በዓል ንስኻ ዲኹም ትገጥሞ ካልኦት፣ እዚ ብኔቸር ጌርካ፣ ብባህርያት ጌርካ ወይ ብኣፍቃሪት ጌርካ፣ ንምንታይ ብሴንሶር ብብዙሕ ይሓልፍ ነይሩ። ኣብ ሓደ ዝገበሮ ቃለ መሕትት ትዝክር፣ ሓደ ደርፊ ዝሓለፈ ድሕሪ ዓመት ሕራ ኢሎሞ፣ ካብኡ ወፂኡ ተኣሲሩ ከምዚ ክትጠቕሶ ዝጸናሕካ። ስለዚ እቲ ቋንቋ ትግርኛ እውን ኣብቲ ሊትሬቸር፣ ስነ ጽሑፍ ናይ ቋንቋ ትግርኛን ትግረን ኣልኣሚን ዓብዪ ኣበርክቶ ገይሩ እዩ። ልክዕ፣ ልክዕ ኣቶ ዮሃንስ። እስከ ሕጂ ኸዓ ሓንቲ ዝፈትዋ ዝነበረ ዜማ ናይ ኣልኣሚን ዓብድለጢፍ የጥሜት ፍቲቲ ፍትውቲ ዘኽታም እትብል ሓቢርና ንከታተል። እቲ ዜምኡ እንታይ ዝብል ዘሎ? ፍትውቲ ዘኽታም ወይስ ብትግረ የቲመት ፍቲት እናበለ ኣልኣሚን ዓብድለጢፍ ናቱ ዝደረሶ ዜማ ገይሩ ከጻወተልና። ሰብር ወደይ በዓል ሰብር ዓወቱ። ሾክነቸ ዓጁሱ ላማራቆት ከላሳ ጠመኒኒ ኣበ ሓኑነቸ ዓጁሱ ኣምሩ በዲር በልዓዮ። ሓኑነቸ ዓጁሱ ኣምሩ በዲር በልዓዮ። ከራይ ዓድና ትክተቶ ዋጀል ሕፉን ልግለዮ። ከራይ ከረን ትክተቶ ዋጀል ሕፉን ልግለዮ። ሰብር ወደይ በዓል ሰብር ዖቱ። ክቡራትን ክቡራንን ተኸታተልቲ መደብና፣ መቸም ብይትባረኽ ገብረትንሳኤ ኣብ ቮይስ ኦፍ ኣሜሪካ ምስ ምንያ ኣፈወርቂ ዝተገብረ ቃለ መጠይቕ፣ ድሒሩ እውን ካልኦት ስነ ጥበባውያን ኣብ ቮይስ ኦፍ ኣሜሪካ ዝገበርዎ ቃለ መጠይቕ፣ ብዓቢኡ ኸኣ ሑሴን መሓመድ ዓሊ ምስ ኣሰና ሬድዮ ዝገበሮ ቃለ መጠይቕ ኣዝዩ ኣዝዩ ኣገዳሲ እዩ ነይሩ። ብሞት መስዋእትነት ናይ ክቡር ስነ ጥበባዊ መምህር ኣልኣሚን ዓብደለጢፍ ዘይተተንከፈ ኤርትራዊ የለን። ብፍላይ ኣብ ዲያስፖራ፣ ፌስቡክ፣ ኣዝዩ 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 ጽዑቕ ኣሳእልን ጽዑቕ ወሬታትን ናይ ኣልኣሚን ዓብደለጢፍ ሓዘን ካብ ህዝቢ ኣዝዩ ውሕዝ ነይሩ እዩ። ኣልኣሚን ዓብደለጢፍ ብጠባዩ፣ ብኣካዳድንኡ፣ ብስነ ስርዓቱ፣ ብኣዘራርብኡ፣ ብመልክዑ፣ ኣብ ህዝቢ ዘለዎ ፍቕርን ኣኽብሮትን ልዑል ምዃኑ፣ ብፍላይ ከኣ ነዲኡ ኣዝዩ የፍቅር ከም ዝነበረ፣ ንሓድነትና ኣዝዩ፣ ኣዝዩ፣ ኣዝዩ ከም ዝጸዓረ ታሪኽ ዝምስክሮ፣ ኣብ ዝተፈላለየ ማዕከናት ዜናን ካብ ህዝብን ክዕለል ዝቐነየ እዩ። ሞት ናይ ኣልኣሚን ዓቢ ክሳራ ንህዝቢ ኤርትራ ብሓፈሻ፣ ብፍላይ ከኣ ንስድራ ቤቱ እዩ። እስከ ክቡር ኣቶ ዮሃንስ ድራር፣ ድሕሪ እዚ ኩሉ ህዝቢ ነልኣሚን ብዓቢ ኣኽብሮት ዝዝክሮን ዝጠቕሶን፣ ብወገንካ ነልኣሚን ከመይ ትገልጾ? ኣነ ንመምህር ኣልኣሚን፣ መንግስተ ሰማያት የዋርሶ፣ ዓቢ መምህር ናይ ሃገራዊ ምንቕቓሕን ናይ ሰውራን፣ ንስነ ምግባር፣ ንስነ ጠባይ፣ ንስነ ሃገር ዘዕበየን ክሳብ ሕጂ እውን ደርፍታት ናቱ። ሕጂ እዛ ኣብ ትግረ ዘምጻእካያ፣ ኣብቲ ቀንዲ ሕመረት ናይቲ ደርፉ ክንኣቱ፣ ከራይ ከረን ትክተቱ ወከራይ ዓድና ትክተቱ። ከራይ ማለት ብቋንቋ ትግረ ዝብኢ ማለት እዩ። ኣብቲ ግዜ እቲ ንሃይለ ስላሴ እያ እታ ስታይ። ተስፋ ኣሎ፣ ክትመጽእ እያ፣ ክመውት እዩ፣ ቀሪቡ ኣሎ ዝብል ትንቢት እዩ። ሕጂ እዚ ደርፍታት ናቱ እውን ኣሰር ተኸቲሉ፣ ንኣብነት ሕሴን መሓመድ ዓሊ፣ ወዲ ሓፍቱ እዩ ዝኸውን። ሎሚ ኣብ ስደት ኣብ ዓዲ እንግሊዝ ዝቕመጥ፣ ከምቲ ዝጠቐስካዮ እውን ኣብ ዝተፈላለየ መግለጺ ብዛዕባ ኣኩኡ ሂቡ፣ ሸዓብ ኤሪትርያ ሰብር ውደ፣ ሕርየትካ እግል ትርከብ ቱ ወዓድካ ትኣተ ዝብል፣ ማለት ህዝቢ ኤርትራ ተስፋ ግበር፣ ንዓድኻ ክትኣቱ ኢኻ፣ ናጽነትካ ክትረክብ ኢኻ ይብል። ሕጂ እዚ ናይ ኣልኣሚን ደርፊ ከመይ ገይሩ ነቶም ትሕቲኡ ዝነበሩ ከም ዘተኣሳሰረ ይጠቅስ። ሕጂ ኣልኣሚን እንድሕር ክብል ኮይነ ኣነ ካብቲ ዝህቦ ኣድናቖት ብማዕረ ብስምዒት ቋንቋ ክትምሃሮ ትኽእል፣ ናይ ኣዴኻ ክኸውን ከሎ ግን እቲ ስምዒታትካ ባህርያዊ እዩ ዝኸውን። እቲ ጽቡቕ ነገር ኣብ ኤርትራ ትሽዓተ ቋንቋታት ኣሎ ንብል። ኣነ እቲ ኩሉ ትሽዓተ ቋንቋታት ከም ኤርትራዊ መጠን ከም ቋንቋ ኣደይ እንድሕር ርእየዮ ብቐሊሉ ክመሃሮ እኽእል። እንድሕር እቲ ቋንቋ ከም ናይ ኣደይ ርእየዮ ዝኾነ ትግረን ትግርኛን ምስኡ እውን ኣምሓርኛ መበቆሉ ከምቲ ኩላህና ንፈልጦ ግእዝ እዩ። እታ ዝቐረበት ቋንቋ ንግእዝ ግን እዚ ሎሚ ኣብ ቤተ ክህነት ወይ ኣብ ኣብያተ ክርስትያናት ዝዝረብ ዘሎ ትግረ እያ። ድሕሪ ትግረ ትግርኛ ይመጽእ፣ ኣምሓርኛ። ትግረን ትግርኛን ዝተዛመደ ቋንቋ እዩ። እቲ ሰሜቲክ ላንጉጅ ኣብ ኤርትራ ንብሎ። ኣብ ናይ ኣልኣሚን ክንኣቱ እንድሕር ኮይንና ንክልቲኡ ቋንቋታት ከም ናይ ኣዲኡ ስለ ዝሓዞ ተፈሲህዎ፣ ደስ ኢልዎ፣ ብዓቢ ክብሪ ንክልቲኡ ስለ ዝርኢ ዝነበረ፣ ኣቲቲዩድ ዝበሃል ነገር ኣሎ። ኣቲቲዩድ ማለት ኣረኣእያ። እዚ መምህር ናይ ሃገራዊ ስኒትን ፍቕርን ሓድነት ህዝቢ ኤርትራ እዩ። ብትግረ ክዝረብ ከሎ ትግረ ሰፊሕ ቋንቋ እዩ። ብዙሕ እንታሽሙ ሊትሬቸር ዘለዎ እዩ፣ ዝያዳ እውን ካብ ትግርኛ ብድሕሪ ሕጂ ክጸሓፈሉን ይጸሓፈሉን ኣሎ። ዓቢ ቋንቋ ስለ ዝኾነ እቲ ብትግረ ክዛረብ ከሎ ኣብቲ ዝገብሮ ቃለ መሕትት ብዘይ መጠን ትግረ ብዘይ መጠንሲ ስዊት ንብል ወይ ድማ መቐረት ዘለዎ እዩ ንሰሓቕን ንጸወታን። ትግርኛ እውን ኣለዎ። ኩሉ ነናቱ ክስታይ ስለ ዝኾነ። ሕጂ ብትግረ ጆክ ክገብር ከሎ፣ ጸወታ ክገብር ከሎ ኣልኣሚን ዝያዳ መቐረት ይገብር፣ ብትግርኛ እውን ከምኡ። እዚ ዓቢ ናይ ስነ ኪነት ጥራሕ ወይ ደርፍታት ትልሂት ዘይኮነ፣ ነቲ ሊትሬቸር ናይ ትግረ ዝያዳ ኣዕብይዎ እዩ። ኣብ ዘመናዊ ትልሂትን ጸወታን ወይ እዚ ፖፕ ሶንግስ ስለ ዘምጸአ፣ መምህር ናይ ትግረ ወድ ኣሚር ኢና ንፈልጥ። በዓል ኣቡበከር ኣሸክሕ ዘኪረልካ ነይረ። ናቶም ቀጻሊ እዩ። ግን ብዓብዩ እንድሕር ነው ክንከይድ ኮይንና እውን በዓል ኣቶ ወልደ ኣወል፣ ኣቶ፣ ሶሪ፣ ኣቶ ብርሃን ሰጊድ ዘምጸዩ፣ በዓል ኣቶ ወልደ ኣወል ወልደማርያም ንቋንቋ ትግርኛ ኣስፊሖም። ግን ኣብዚ እውን ክጠቕሶ ዝደሊ እቲ ሊትሬቸር ዘስፍሑ ብዙሓት እዮም። ከም መምህር ነፍስሄር ሙሳ ኣሮን። ሕጂ እቲ ንሕና ንሪኦ እቶም ብፍላይ ቋንቋ ትግረ ንዛረብ፣ ኣነ ንነፍሰይ ቋንቋ ትግርኛ ተዛራባይ ደኣ ይኹን እምበር ትግረ እዩ ብመበቆል ንኸይድ፣ ከረን ዝዓበየ ሰብ ኣይደግመልካን። ብዙሕ ቋንቋታት ስለ ዝፈልጥ መልክዕ ናይ ህዝቢ ኤርትራ እዩ። ዕድል ኣለዎ ኣብቲ ከተማ፣ ብሌን ድዩ ትግረ ድዩ ትግርኛ ድዩ ብመጠኑ ዓረብ ክሳብ ጣልያን ዝዝረቦ ከተማ ስለ ዝዓበና ማለት እዩ። ሕጂ ትግረ ብሰፊሑ ብቋንቋ ጥራሕ ዘይኮነ ብደርፍን ብስነ ኪነትን ዘማዕበለ ዓብዪ ዝኾነ መምህር እዩ። እንታይ እየ ዝብል ኩሉ ግዜ ስፖርት ከዓ ምስኣ ስፖርት ከዓ ልክዕ። ሕጂ ሲ መምህር ኣብ ጃልያ እውን ነይሩ። ታሪክ ህይወቱ ሰፊሕ ስለ ዝኾነ ተስፋ ንገብር ከምዚኣቶም ሰነድ ናይ ህዝቢ ኤርትራ ስለ ዝኾነ ታሪኾም ክስነድ፣ ናቶም ናይ ውልቂ ባዮ ድዩ ባዮግራፊ ክፀሓፍ ብፍላይ ብቐረባ መፅናዕቲ ተገይሩሉ ንክወፅእ ዓብዪ ትምኒት ኣለን። ግርም። ኦኬ፣ ክቡር ኣቶ ዮሃንስ ድራር፣ ሕጂ ከዓ ኣልኣሚን ዓብደለጢፍ መቸም ምስ ማሕበር ቲያትር ኣስመራ ምስታ ኣደ ፍቕሪ ሃገር ዝብል ሳጓ ዝወሰደት ብዙሕ ስነ ጥበባዊ ስራሓት ዘቕረበት፣ ናይ 8 ዓመት ታሪኻ ሰኒዳ ቀሪፃ ዝሓደገትልና ዘይትርሳዕ ማሕበር፣ ብ1970 ዓመተ ምህረት ምስ ፈረሰት ካልኦት ማሕበራት ክቐልቀላ ምስ ጀመራ፣ ብፍላይ እኳ ከዋኽብቲ ሃገርን መርሓባን ዝበሃላ ክልተ ማሕበራት ሓቢረን፣ ከዋኽብቲ መርሓባ ዝብል ሽም ኣውፅኤን ኣብ ቅድሚ ጠበቓ ሕጋዊ ማሕበር ኣቑመን ዝተቓለሳ ዓበይቲ ደርፍታት ከም በዓል ወደባት ዓደይ፣ ቁመጦ ስሬኻ፣ ተቖልቆሎ ሻንጣኻ፣ ኣርክቦ ንሓውካ፣ ፀሓይ ከይዓረበካ ዝብል ናይ የማነ ገብረ ሚካኤል፣ ሩት ሩት ሩት፣ ጓል ስግር ሩባ፣ ገዛና ኣቲኽዮ፣ ብኽንደይ ዓጀባ ዝብል ናይ ዮኑስ እብራሂም፣ ፈቖዶ ኣኽራን፣ ፈቖዶ ሽንጭሮ፣ ምስ ጥሚት ኸብዲ፣ ምስ ጽሙእ ጎረሮ፣ ጸበባ ኣሕሊፍኩም ታሪኽ ትዝክሮ ዝብል ናይ ኣቶ ብርሃን ሰጊድ ዜማታት፣ ሓኑን ዝብል ናይ ሑሴን መሓመድ ዓሊ፣ ከምኡ እውን ብዝተፈላለየ ናይ ዑስማን ዓብደርሒም ዜማታት ቀሪቡ እዩ። ሕጂ ሓንቲ ካብ ከዋኽብቲ መርሓባ ዝቐረበት ዜማ፣ ጸብሒ ጾም ትብል፣ እዛ ንብዙሕ ሰብ ዘዛረበት፣ ኣብ ሲኔማ ኦድየን ብ1972 ብይትባረኽ ገብረትንሳኤ እናቐረበት ከላ ንከታተል። ቀሪበ ኣለኹ። ስብኣይ ምስ ሰበይቲ ናይ ገዛና ህዝቢ፣ ኩሉ ፈታዊኺ ቆልዓ ይኹን ዓቢ፣ ቁሩብ ተምውቕ ዘይትምኖ ምግቢ እናበለ ኣልኣሚን ዓብደለጢፍ። ኣቶ ዮሃንስ ፌርናንዶ ድራር፣ ኣለኹ እስከ ምሳኻ። ኦኬ፣ የቐንየለይ። መቸም ብዛዕባ ኣልኣሚን ተዛሪብካ ዝውዳእ ታሪኽ ኣይኮነን ዘሎና። ዝኾነ ኮይኑ ስነ ጥበብ ናይ ቀደም ከመይ ቃልስን ከመይ ምትሕብባርን ይሕልፍ ከም ዝነበረ ብመልእኽቲ ግጥምታቱ፣ ዜማታቱ ክንርዳእ ንኽእል ኢና። እስከ ህዝቢ ከመይ ይገልጾ ነይሩ? ንስኻ ኸ ከመይ ትገልጾ ንኣልኣሚን? ኣነ ከምቲ ደጋጊሙ ዝበልክዎ፣ እዚ ዓቢ መምህር ናይ ስነ ጥበብ፣ ናይ ስነ ኪነት፣ ስነ ደርፊ እዩ። ግን ዓቢ መራሒ ማዕረ ምስቶም ካልእ ሃገራዊ ቃልስታት ክጅመር ከሎ ዓቢ ግደ ተጻወቱ፣ ምስ በዓል ራእሲ ተሰማ ድዩ፣ ኣቶ ወልደኣብ ወልደማርያም ብዓቢኡ፣ ሼኽ እብራሂም ስልጣን፣ ድሕሪኡ እውን ኣብ ምስራት ተጋድሎ ሓርነት ኤርትራ ድዩ፣ ካብኡ እውን ኣብ መጀመርያ ኣብ ምስራት ሓረካ ማሕበር ሸውዓተ ግደ ዝተጻወቱ። ንምንታይ በዓል ኣቶ ብርሃን ሰጊድ፣ መምህር ኣልኣሚን፣ ካልኦት እውን እዞም ክትጠቕሶም ዝጸናሕካ፣ ነቲ መስርሕ ማሕበር ሸውዓተ ወይ ሓረካ ብዓረብ ንብሎ፣ እዚ እንደገና ዘዋዕውዕዎን ሰረት ዝሃብዎን እዮም። ሕጂ ግን ኣብ መወዳእታ ስለ ንቐርብ ዘለና እንታይ ክግበር ኣለዎ? ንበዓል ኣልኣሚን ዝገበርዎ ሃገራዊ ቃልሲ ብስነ ኪነት ድዩ ሃገራዊ ምልዕዓል ንምድባሶም ነባሪ ንምግባሩ፣ ኣነ ከም ርእይቶይ ኣብታ ከተማና ንፈትዋ ኣስመራ ብዓብዩ ማእትኣ ዓብዪ ኣገልግሎት ዝገበርኩም እዩ። ንስኻ ኣብቲ ታሪኽ ዓብ ግደ ተጻዊትካ ኻ፣ እቲኣ ጸብሒ ጾም ትበሃል እውን እታ ባንዴራና ንፈትዋ እታ ናይ ቅድም ዝነበረት ማለት እዩ። ኣብ ዝኾነ ሃገራት ናይ ሙዚቃ ሙዝዩም ኣሎ። እዚ ናይ ማትኣ ግደ ኩሎም ካብቶም መስረትቲ ጀሚርካ ሓውልቲ ክግበረሎም እምነ ኣነ። እዚ ከም ሰነድ ከኣኒ ተቐሪጹ ፍሉይ ዝኾነ እቲ ገድሊ ክልቲኡ ተጋድሎ ሓርነት ኤርትራ ይኹን ህዝባዊ ግንባር ይኹን ብሓፈሽኡ ማሕበር ሸውዓተ ይኹን ዓቢ ግደ ተጻዊቱ እዩ። እዚ ካልእ ኣርእስቲ እዩ። ግን ስነ ኪነት ነባሪ ኣብ ደም ሰብ ንበሎ በቲ ትግርኛና ኣብ ሓንጎል ሰብ ስለ ዝኾነ እዚኦም ግደ ተጻወቱ እቲ golden days of Eritrean culture ዝነበረሉ 60ታት 70ታት እዩ ክሳብ ደርጊ ዝቆጽዮ። ንስኻትኩም ኣብ ስደት ትስደዱ ዓቢ ሓውልቲ ተገይሩ እዚኣቶም ካብ ተራ ጀሚርካ፣ መስረትቲ ዓበይቲ፣ ገሊኦም ኣብ ደገ እውን ተሰዊኦም ወይ መይቶም ከም በዓል ዩኑስ እብራሂም ጀሚርካ ሕጂ እውን ገለ ክዝክር ኣይክል ብዙሕ እዩ። ሰነድ ክኸውን እዚ ሓበን ናይ ህዝቢ ኤርትራ እዩ። ኣልኣሚን መይቱ ኣይሞተን ከኣ ንምንታይ ነባሪ ታሪኽ ሓዲጉ ዘይኮነስ ኩሉ ግዜ ኣብ እዝንና ኣሎ እቲ ሙዚቃ ናቱ። እንደገና ደጊመ ሰዓት ይኣክል ኣሎ መስለኒ። ንመዋቲ ሓውና ኣቦና ኣያና ንዝነኣሱ መምህር ኣልኣሚን፣ መንግስተ ሰማይ የዋርሶ ኣላህ የርሓሙ እናበልኩ ንስድራ ቤት በዓልቲ ቤቱ ንሰለስተ ደቁ ካልኦት ፈተውቱ ብፍላይ፣ ሑሴን መሓመድ ዓሊ፣ ቀረባ ዘመድ ወይ፣ ኣኩ ጥራሕ ዘይኮነ ካብቶም ዓበይቲ ናይ ሙዚቃ ወይ ትልሂት ትግረን ትግርኛን ዘስፋሕፈ እዩ። ንኩልኻትኩም ብፍላይ ከኣ እስኻ ምስኡ ንተዋሳእካ ቤተሰብ ኢኻ። ኣቶ ይትባረኽ ንዓኻ እውን ጸንዓት ይሃብካ ትበሃል ኢኻ ናይ ግድን። በዚ ዝገበርካዮ ኣበርክቶ ከኣኒ ነባሪ ዝኾነ ታሪኽ ናይ መምህር ኣልኣሚን ሰኒድካ ኢኻ። ብድሕሪ ሕጂ እውን ብዝያዳ ንኽትስንዶ እናተባባዕኩ ንሰማዕቲ ንዓኻ እናኣመስገንኩ፣ በዚ ዝገበርናዮ ተዋሓደ ናይቲ ዘለና ስምዒታት ስለ ዝገለጽና፣ ደጊመ፣ ነባሪ ዝኾነ ታሪኽ ናይ ኣልኣሚን ኩሉ ግዜ ኣብ ልብና ዝተቐርጸ እዩ። ሰላም መዓልቲ። ክቡር ኣቶ ፌርናንዶ ድራር፣ መቸም ምስቲ ደጋጊምካ ምስ ሬድዮ ኣሰርና ትገብሮ ቃለ መጠየቕ፣ ኣዝየ እየ ደመስግነካ ብስም ሰማዕትና ኮይነ። በዚ ሕጂ እውን፣ ንስነ ኣእምሮ ዝምልከት ኣስተምህሮ ከተበርክተና ይዕድም። ክሳብ ሕጂ ዕድመ ኣኽቢርካ ብኣዝዩ መሳጢ ዝኾነ ቃልካ ጌርካ ንኣልኣሚን ዓብደለጢፍ ምግላጽካ ክብ ዝበለ ናይ ኣኽብሮት ምስጋና እየ ዘቕርበልካ። ግን ቅድሚ ምፍናወይ ምሳኻ ሕጽር ዝበለ ስነ ጥበብ በዚ ሕጂ ኸ እንታይ ክገብር ኣሎ? ነጻ ኾንካ ርእይቶኻ ከተመሓላልፍ መደብ ናባኻ ገድፎ። እወ፣ ኣነ እንታይ እየ ዝብል፣ ብፍላይ እዚ ካልኣይ ወለዶ ካብ ሜዳ ኣትሒዙ ዓበይቲ ደረፍትታት በቂሎም እዮም። ብትግረ ይኹን ትግርኛ ኣብ ምልዕዓል ናይቲ ሰራዊት ኣብቲ ዝግበር ዝነበረ ቃልሲ ብዙሓት ብትግረ ከም በዓል ወሼክ ካልኦት እውን ብዓብዩ እውን ወትኹል ነይሩ እዩ። ሕጂ ኣብዚ ዘለናዮ መድረኽ ካብ ናይ መምህር ኣልኣሚን ናይቶም ማትኣ ዝነበሩ ምሳኹም እንታይ ኢና መልእኽቲ ክሕልፍ ዘለዎ እዚ ሓዲስ ወለዶ? ብዙሓት ገብርዎ ኣሎ። ሕጂ ብትንተና ከይኣተና ንትርግታ ናይ ልቢ ህዝቢ ኤርትራ ዝትንክፍ 25፣ 26 ዓመታት ጌርና ኣለና። ኣብ እንታይ ኣለና? መን እዩ ንናይ ህዝቢ ስምዒት፣ ቃንዛ፣ ምሕደራ ዝገልጽ ደራፋይ እዩ፣ ኣፈኛ ናይ ህዝቢ፣ ብፍላይ ኣብ ታሪኽ ህዝቢ ኤርትራ። በዓል መምህር ኣልኣሚን ተቐጥቂጦም፣ ተጨውዮም፣ ተሃዲዶም፣ ብዙሕ ግፍዕታት ብስርዓት ሃይለ ስላሴን ደርግን ርእዮም። ሕጂ ኸ ኣብ ምንታይ ኣለና? ንሕና ሓንቲ ሃገር ኣምጺእና ኣለና። ምሕደራ ኣለና ዶ? ዮሃንስ ሓወይ፣ ዮሃንስ ድራር፣ ቀልጢፍካ ዕፀወለይ፣ ምክንያቱ ደቃይቕ ኣሕሊፈ ኣለኹ። ዕፀዋ ቀልጢፍካ። እዋ፣ ሕጂ ብሓፂሩ እንታይ ዝብል፣ እዞም ሓደስቲ ደረፍቲ ነቲ ህዝቢ ስምዒቱ ቃንዙ ዝገልጽ ደርፍታት መልእኽትታት ንኸተሓላልፉ ካብ በዓል መምህር ኣልኣሚን ተመክሮ ዕፆ ቀልጢፍካ፣ ሰዓት ኣኺሉ፣ ታይም ራን። ሰላም እየ፣ ኸላስ በል፣ ሰላም። ኦኬ፣ ዮሃንስ ሓወይ፣ ብዓብዪ ኣኽብሮት ብስም ኩሎም ሰማዕትና ኮይነ የመስግነካ። ክብርን ምስጋናን ንዓኻ ይኹን፣ የቐንየልና። ክቡራትን ክቡራንን፣ ዝሓለፈኩም መደባት ኣብ ሲኒትና.com፣ ኣብ ሲኒትና.com ክቡር ኣቶ ዮሃንስ ጸጋይ ሰኒዱ የቕርቦ ዘሎ ክትከታተሉ ብኣኽብሮት ንዕድመኩም። ሰዓተይ ስለ ዝሓለፈ ግን ኣብዚ ይፋንወኩም። ሰላም ቅነ፣ ዘለኣለማዊ ዝኽሪ ንኹሎም ምሕሉፋት ሰማእታትና። ህዝቢ ኤርትራ ብፍትሕን ብርትዕን ይንበር። ሰላም ንኹልና። ኣሰናዳእን ኣቕራብን ሓውኹም ይትባረኽ ገብረትንሳኤ እሞ፣ ቀጺሉ ዝስዕብ ሬድዮ ኣሰርቢያን ስለ ዝኾነ፣ ንግዚኡ እዘን ሓጸርቲ መልእኽቲ ናይ CHRW ዌስተርን ዩኒቨርሲቲ ክትከታተሉ ብኣኽብሮት ይዕድም። ክሳብ ሕጂ ክትከታተሉኒ ዝጸናሕኩም ክብ ዝበለ ናይ ኣኽብሮት ምስጋናይ እናቕረብኩ፣ ሰላም ቅነ። ሓውኹም ይትባረኽ ገብረትንሳኤ፣ ሎንዶን፣ ኦንታርዮ፣ ካናዳ። ባይ።